ጸሓፊ ስም ኣቡነ ወልደ መንፈስ ቅዱስ ኣሜን። ሎማዓንቲ ንሪኦ ትምህርቲ ንኣምላኽ ምስማዕ። ንኣምላኽ ምስማዕ። ኣብ መዝሙር ዳዊት 81 ቁጽሪ 13፣ ኣየ ህዝበይ እንተ ዝሰምዓኒ፣ እስራኤልሲ ብመገደይ እንተ ዝኸይድ። ኣየ ህዝበይ እንተ ዝሰምዓኒ። እግዚኣብሔር ኣምላኽና ስለምንታይ እዩ ክንሰምዖ ዝደልየና? እግዚኣብሔር ክንሰምዖ ይደልየና። ክዛረብ ከሎ ክንሰምዖ ይደልየና። ስለምንታይ እግዚኣብሔር ክንሰምዖ ይደልየና? ስለ ሰለስተ ዓበይቲ ነገራት እግዚኣብሔር ክንሰምዖ ይደልየና። መጀመርታ፣ ስለ ዝፈትወና፣ ኣፍቀርቱ ስለ ዝኾንና፣ ውሉዱ ስለ ዝኾንና፣ ብቐረባ ምስኡ ከነዕልሎ ይደሊ። ውሉዱ ስለ ዝኾንና፣ ስለ ዘፍቅረና፣ ስለ ዝፈትወና፣ ንትፈትዎ ሰብ ቀሪቡ ከዕልለካ ትደሊ። ስለዚ እግዚኣብሔር ቀሪቡ ከዕልለና ስለ ዝደሊ፣ ስለ ዘፍቅረና። ካልኣይ፣ ቅኑዕ መገዲ መታን ክመርሓና፣ ከይንጋገ መታን። እግዚኣብሔር ንኖህ ቅኑዕ መገዲ መሪሕዎ፣ ንሙሴ ቅኑዕ መገዲ መሪሕዎ፣ ንእያሱ ቅኑዕ መገዲ መሪሕዎ። ኣብ እትኸዶ ዘበለ ኩሉ ምሳኻ እየ እሞ፣ እቲ ኣነ ዝብለካ ጥራሕ ስምዓኒ። ኣብ እትኸዶ ዘበለ ኩሉ ምሳኻ እየ። ዋላ ብሓዊ እንተሰገርኩም ኣብኡ ኣለኹም፣ ዋላ ኣብ ጉድጓድ እንተኣተኹም ኣብኡ ኣለኹም፣ ዋላ እንተተወቓዕኹም ኣብኡ ኣለኹም፣ ዋላ ኣይከኣልን እንተበልኩም ኣነ ኣብኡ ኣለኹ ምሳኻ እሞ፣ ንዓይ ስምዓኒ። ስለዚ እግዚኣብሔር ቅኑዕ መገዲ መታን ክመርሓና ክንሰምዖ ይደሊ። ካልእ ዕረፍቲ መታን ክህበና፣ ዕረፍቲ መታን ክህበና፣ ኣብቲ ዝደኸምናሉ፣ ዝተሓለልናሉ፣ ተስፋ ዝቆረጽናሉ፣ ኣይከውንን እዩ ዝበልናሉ፣ ኣይከኣልን እዩ ድሕሪ ሕጂ ዝበልናሉ፣ ናይ መወዳእታይ እዚ እዩ፣ ካብዚ ንላዕሊ የብለይ፣ ኩሉ ተወዲኡ እዩ ዝበልናሉ ሰዓት፣ ኣብኡ መታን እግዚኣብሔር ምሳና ክኸውን፣ ዕረፍቲ ክስከም ክህበና፣ ጸገም ዕረፍትና ከቃልል፣ ጾርና ከውርድ እግዚኣብሔር ምሳና ይኹን። ስለዚ እዘን ሰለስተ ነገራት እዚአን መታን ክህበና እግዚኣብሔር እንታይ ይደሊ? ክንሰምዖ። እግዚኣብሔር ኣብ መጽሓፍ ቅዱስና ከም እንሪኦ ብብዙሕ መገዲ፣ ብብዙሕ ዓይነት ንሰባት ክሰምዕዎ ተዛሪብዎም። ንኣብነት ንኣብርሃም እግዚኣብሔር ከምዚ ኢሉ ግልጽ ኢሉ፣ "ኣብርሃም፣ ካብ ስድራኻ ውጻእ እሞ ናብቲ ኣነ ዘርእየካ መገዲ ኺድ" ኣይኮነን ኢልዎ። ብራእይ ገይሩ፣ ብዘደንቕ ነገራት ገይሩ፣ ካብቲ ዘለኻዮ፣ እግዚኣብሔር ኣብ ጥቕኡ ኮይኑ፣ ካብቲ ዘለኻዮ ውጻእ እሞ ናብታ ኣነ ዘርእየካ ቦታ ኪድ ኢሉ። ንዳንኤል ደቂሱ ከሎ፣ እቲ ንጉስ ፈርዖን ዘጋጥሞ ዝነበረ፣ ዘጋጥሞ ዝነበረ ንፈርዖን፣ ዝረኣዮ ዘሎ ኸኣ ንመን ኮይኑ? ንዳንኤል። እቲ ኩሉ ንንጉስ ፈርዖን ዘጋጠሞ እግዚኣብሄር ንዳንኤል ነጊርዎ፣ ተዛሪብዎ፣ ዳንኤል ከኣ ሰሚዕዎ። እግዚኣብሄር ብቅዱሳት ጽሑፋቱ ይዛረብ። ንሙሴ ብቅዱሳት ጽሑፋት ተዛሪቡ። እግዚኣብሄር ብነብያቱ ተዛሪቡ። እግዚኣብሄር ከምዚ ይብለኩም ኣሎ ምስ በልዎ እቶም ነብያት ነቲ ህዝቢ ይሰምዕዎ ነበሩ፣ ከም ቃል እግዚኣብሄር ገይሮም ነቶም ነብያት። እግዚኣብሄር ከምዚ ይብለኩም ኣሎ ክብልዎም ከለዉ ይሰምዑ ነበሩ። እግዚኣብሄር ብኹነታት ይዛረበካ እዩ። ብኹነታት ንጌዴዎን እግዚኣብሄር ኣብቲ ዘይከኣል ነገር፣ ኣብቲ ኣይክእልን እየ ዝበለ እግዚኣብሄር ኮፍ ኢሉ ኣዘራሪብዎ፣ ዘድልዮ ኩሉ ከኣ ገሊጽሉ። እግዚኣብሄር ብመላእኽቲ ገይሩ ሕሹኽ ክብለካ እዩ፣ ይነግረካ እዩ። ጽንሰት ጎይታናን መድሓኒናን ኢየሱስ ክርስቶስ ክጥነስ ከሎ ብመላእኽቲ ተነጊሩና። ልደት ጎይታና ኢየሱስ ክርስቶስ ብመላእኽቲ ተነጊሩና። ትንሳኤ ጎይታና ኢየሱስ ክርስቶስ ዘበሰራ ናይ መጀመርታ ቅዱሳት ኣዴታት ብመላእኽቲ ተነጊርወን። ዕርገት ጎይታናን መድሓኒናን ኢየሱስ ክርስቶስ ጠጠው ኢሎም እናጠመትዎ ከለዉ፣ ብመላእኽቲ ተነጊሩ። ኢየሱስ ክርስቶስ ንፍርድና፣ ንኹልና ከከም ግብርና ክህበና ክመጽእ ምዃኑ፣ ብመላእኽቲ ተነጊሩና። እግዚኣብሔር ብመንፈስ ቅዱስ ገይሩ ከኣ ዝዛረበካ እዩ። ሕሹኽ ክብለካ ብልብኻ፣ ኣታ ትገብሮ ዘለኻስ ጌጋ ኢኻ። ኩሉ ግዜ ይዛረበና እግዚኣብሔር ብመንፈስ ቅዱስ ገይሩ። ንሽበር ምስ ውሽጥና ክፉእ ነገር ክንገብር ከለና፣ ጭንቀት ምስ ይሕዘና፣ እዚኣስ ጌጋ እያ እናበልና፣ እቲ መንፈስ ንውሽጥና ሕሹኽ ይብሎ። ኣብ ግብረ ሃዋርያት ምዕራፍ 16 ቁጽሪ 6 እንተሪኢኹም፣ ሃዋርያ ቅዱስ ጳውሎስ በዚ መገዲ እዚ ክኸይድ ምስ ደለየ፣ መንፈስ ቅዱስ በዚ መገዲ እዚ ክትከይድ ኣይግብኣካን ኢሉ መሊስዎ፣ መጽሓፍ ቅዱስ ይነግረና። ስለዚ ብመንፈስ ቅዱስ ገይሩ እግዚኣብሔር ይዛረበና፣ ክንሰምዖ ኸኣ ይደሊ። ሎሚ ብዙሓት ሰባት እዚ ዓይነት እዚ ጸገም ኣሎና። እግዚኣብሔር ከመይ ገይሩ እዩ ዝዛረበና? ብሕልሚ ተተዛረበና ዘይሓይሽ? ወይ ብገለ ካብ ሰማይ መላእኽቲ ተዛሪቡ እንተተሰደደና ዘይሓይሽ? ወይ በዚ ዶ እንተተዛረበና ይሓይሽ ኢልና ንነብስና ኣብ መዋጥር እነእትዋ ሰባት ብዙሓት ኢና። እግዚኣብሔር ሎሚ ከምኡ ገይሩ ክዛረበካ ትጽበ እንተሃሊኻ ተጋጊኻ። እግዚኣብሔር በዚ ቅዱስ ጽሑፍ እዚ ገይሩ ተዛሪቡና እዩ። ተዛሪቡና እዩ። እዚ ኣብዚ ዘሎ ኩሉ ከነንብብ ከለና፣ ከነንብቦ ከለና ነቲ ቃል ኣምላኽ እግዚኣብሔር ይዛረበና። ነዚ ኩሉ ምስ ኣንበብና፣ ዕጽፍ ኣቢልና ንእግዚኣብሔር ብጸሎት ክንዛረብ ከለና፣ ንእግዚኣብሔር ንሕና ኸኣ ንዛረበሉ። እግዚኣብሔር ከኣ ጽን ኢሉ ይሰምዓና። እቲ ዘድልየና ኸኣ በቲ ንሕና ዝደለናዮ መጠን ዘይኮነ፣ በቲ ንዕኡ ንዓና የድልየና እዩ ዝበሎ ነገር ይህበና። በቲ ንዓና የድልየና እዩ ዝበሎ ነገር እግዚኣብሔር ይህበና። ኣጸላልያና እግዚኣብሔር ይፈልጥ። እንታ ኣምላኽ ንክስቶ እንዶ በጃኻ ካብዛ ርእሲ መሬት ኣጥፍኣለይ፣ ኣጥፍኣለይ እንዶ ነዚ ሰብዚ፣ እንታ እግዚኣብሔር ኣጥፍኣለይ እንዶ በጃኻ እንተልካዮ፣ እግዚኣብሔር ርህሩህ እሞ ነቲ ናትካ ጸሎት ክሰምዖ እምበር ኣይምልሶን። ምኽንያቱ እግዚኣብሔር ጥፍኣት ዋላ ሓደ ስለ ዘይፈቅድ። ስለዚ እግዚኣብሔር ክንሰምዖ ይደልየና። እግዚኣብሔር ግን ክንሰምዖ ከለና፣ ክንሰምዖ ክደልየና ከሎ እግዚኣብሔር እንታይ ይደሊ መሲልኩም? ኣቴንሽን ናትና ይደሊ፣ ኣቓልቦ ናትና ይደሊ እግዚኣብሔር። ርኢኹሞም ኣለኹም ዲኹም ሰባት እንዳተዛረቡ ከለዉ፣ እወ ሓቅኻ፣ እወ፣ ካልእ እኮ እዮም፣ እዝና ንሰምዓካ ኣሎና ይብሉኻ ኣለዉ። ሓሳቦም ግን ኣበይ እዩ ዘሎ? ኣብቲ ዝርእይዎ ዘለዉ እዩ ዘሎ እኮ። ብዓይኖም ዋላ ገሊኦም ከዓ ከምዚኦም ቀው ኢሎም እናጠመቱ ከዓ ይዘሉ። ደሓር እንታይ ዝበልኩም እሞ ደርጋ፣ እ? እንታይ? እግዚኣብሔር፣ ገለ ሰባት ግን፣ ገለ ሰባት ኢሎም ኣለኹም ዶ? ኣብ ጥቓኻ ኮፍ ኢሎም ከዛርቡኻ ከለዉ፣ ዋላ ገጽካ ጠዊኻ ናብኦም ገጾም። ከምቲ ይባላ? ጠዊኻ። ገሊኦም ከኣ ገጠፍጠፍ ይዛረቡኻ። ኣብ ጥቓኻ ኮይኖም፣ ዳሕራይ ወደይ፣ እናጠፍጠፉ፣ እቲ ናትካ ኣቓልቦ ናብኡ መታን ክኸውን፣ ኩሉ ነገራት፣ እቲ ናትካ ኣቴንሽን ክስሕቡ፣ ኩሉ ነገራት ይጥቀሙ። ልክዕ እግዚኣብሔር ከኣ ናትና ኣቴንሽን፣ ሙሉእ ኣቓልቦ ናብኡ ክንገብረሉ ዝጥቀመሉ ነገራት ኣሎ። ሓደ ሓደ ብሓደ ክንሪኦ ኢና። ሓደ፣ ነቲ እግዚኣብሔር ዝበለካ ነገር ከይሰማዕካ ስቕ ምስ በልካ፣ ኣብ ውሽጥኻ መንፈስ ጭንቀት ይለቐልካ። ስቕ ኢልካ ትረብሽ። ካብ መገዲ እግዚኣብሔር ወጺኻ ሓደ ነገር ምስ ገበርካዮ፣ ድቃስ ትስእን። ንሕልናኻ ወላ ተደቀስካ፣ ወላ ኮፍ ተበልካ፣ ኣብ ውሽጢ ልብኻ ናይ ምሽባር መንፈስ የንብረልካ። መን ኢና ንርኢ? ኣብ መጽሓፍ ኣስቴር ምዕራፍ 6 እንተንቢብኩም፣ ንጉስ ኣሓሽወረስ ተሃዊኹ፣ እቲ ወታደር ዘምጽኣሉ ውሳኔ፣ ደቂ እስራኤል ክጠፍኡ ዘምጽኣሉ ውሳኔ ከተረድኦ ተሃዊኹ ምስ ወሰኖ፣ ደቂ እስራኤል እንታይ ይገብሩ ነይሮም መሲልኩም? ይጽልዩ ነይሮም ናብ እግዚኣብሔር። እቲ ጸሎት ናታቶም፣ እቲ ናታቶም ጥርዓን ናይ እግዚኣብሔር፣ ነቲ ንጉስ ኣብ መደቀሲኡ ከሎ ከይደቀሰ ሓደረ ይብለና። በቲ ዝወሰኖ ውሳኔ ከይደቀሰ ሓደረ። መንፈስ ጭንቀት ኣትዎ ተጨነቐ፣ ላዕልን ታሕትን ክብል ሓደረ። ምኽንያቱ እቲ ዝገበሮ ጌጋ ኩሉ ምእንቲ ተመሊሱ ንእግዚኣብሔር ክሰምዕ፣ እግዚኣብሔር መንፈስ ጭንቀት ኣብ ውሽጡ ኣእተወሉ እሞ፣ ነቲ ዝገበሮ ኩሉ፣ ነቲ ዝፈረሞ ንግሆ ተሲኡ ብጸሎት እቶም ናብ እግዚኣብሔር ተንበርኪኾም ዝጽልዩ ዘለዉ ህዝቢ፣ ነታ ጸሎት ነቲ ዝገበረ ውሳኔ ቀይሩ ናብቶም ገበርቲ ክፉእ መለሶ። ስለዚ እግዚኣብሔር መንፈስ ምጭናቕ ለኣኾም።